ንኣኻትኩም ይኹን። ኣብ ርሑቕን ቀረባን ብምዃን መደባት ድምፂ ሓፋሽ ኤርትራ ኣገልግሎት ትግርኛ ኣብ ምክትታል እትርከቡ ዝኸበርኩምን ዝኸበርክንን ሰማዕትና፣ ንሎሚ ዝበልናዮ ትሕዝቶ መደብ ንልቦና ሒዝናልኩም ቀሪብና ኣለና። ከም ወትሩ ክትከታተሉና ብኽብሪ ንዕድም። ንገዛእ ርእሱ ዝመልኽ ሰብ ኣለኩም ዶ? ነብስኻ ምምላኽ መቸም ከኣሊ እዩ ዝኽእሎ ኢልና ደኣ ንሓልፎ ንኸውን እምበር፣ ካብ ዓቕምና ዝሓልፍ ኣይኮነን። ማለትናስ ይከኣል እዩ ኢልና ኢና ንሓስብ። ብዝኾነ ትሕዝቶ መደብና ማዘር ትሬዛ ብዛዕባ ነብሰ ምምላኽ ብዝበለቶ ጥቕሲ ልቦና ክንፍልም ብምባል ኢና ዳህሲስናዮ። ነብስኻ ምምላኽ ካብ ውሽጢ ደኣ እምበር ካብ ግዳም ዝምንጩ ኣይኮነን። ስለዚ ንውሽጢ ነብስና ክንመልኽ ይግባእ። ከምኡ እንተጌርና ጌጋታትና ክድገሙ ዕድል ኣይረኽቡን እዮም። ኣብ መንጎ ጽቡቕን ሕማቕን ዘሎ ፍልልይ ድማ ከም ሕቶ ስነ ምግባር ርኢና ኣብ ምምዝዛን ግዜና ኣይነጥፍእን። ምኽንያቱ ኣየናይ ከም ዝሓይሽ ስለ ዝርድኣና መንገድና ብሩህ ይኸውን። ሰሓቕ፣ ተስፋ፣ ፍቕሪ ኸኣ ኣብ ዙርያና ይዓስል። ቃል ማዘር ተሬዛ። ከመይ ጌርና ኣብ ፍቕራዊ ዝምድናታት፣ ማለት ኣብ ሓዳር ይኹን ዕርክነት፣ ዕዉታት ንኸውን ዝብል ሕቶ መቸም ዳርጋ ንኹላትና ይብጽሓና እዩ። ንምዃኑ ብዛዕባ እዚ ብናትኩም መንገዲ ንኽትነቕሕሉ፣ ማለት ጥበብ ክትውስኽሉ ሓሲብኩም ዶ ትፈልጡ? ናይ ስነ ኣእምሮ መጽሓፍቲ ነዚ ኣመልኪቱ ዝብሎ ኣለዎ። ስለዚ ገለ ረብሓ እንተረኸብና ኣይፍለጥን እዩ እሞ ብሓባር ንኹን። ቀዳማይ፣ ሓደ ዝምድና ናብ ዕንወት ገጹ ዝኸይድ፣ እቶም ክልተ መጻምዲ፣ ማለት እቲ ሓደ ነቲ ሓደ ከም ውሁብ ገይሩ ክወስዶ ክጅምር ከሎ እዩ። ኣብ ዙረት እንከለና ንሓድሕድና ክንሰሓሓብ ብዙሕ ጻዕሪ ኢና ነካይድ። ኣብ ኣዘራርባና፣ ኣከዳድናና፣ ቀዳምነት ኣሰራርዓና፣ ኣብዚ ግዜ እዚ ናይ ምፍልላይ ተኽእሎ ከም ዘሎ ንኽልቲኡ መጻምዲ ርዱእ ስለ ዝኾነ፣ ንምዕቃቡ ብዙሕ ጻዕሪ ንገብር። ዕርክነት ልክዕ ከም ኣብ ወረቐት ብርሳስ ዝተጻሕፈ ስምምዕ እዩ። መርዓ ግን ኣብ እምኒ ዝተወቕረ እዩ። እንተኾነ ግን ከም እምኒ ዘይዓኑ ኣይኮነን። ብዝተፈላለየ ምኽንያታት ክፈርስ ይኽእል እዩ። ካልኣይ፣ ዕዉታት መጻምዲ ንዝምድንኦም ኣገዳሲ ቀዳምነት ይህብዎ። ኣብ ዕርክነት ንዝምድናና ከም ቀዳማይ ንሰርዖ። ምኽንያቱ ካልእ ንደልዮ ነገራት፣ ማለት ፍቕሪ መርዓ ስለ ዘሎ። ምስ መርዓ ግን ስራሕ ስድራ ቤት ክጸቕጠና ይጅምር። ስለዚ ዝተሓተ ኣድህቦ ንህቦ። እዚ ኸኣ ነቲ ዝምድናና ይሃስዮ። ሳልሳይ፣ ዕዉታት መጻምዲ ንድሌታት መጻምዶም ብህጹጽ ከማልኡ ይጽዕሩ። ስሉጥ፣ ባዕልኻ ሓሲብካ ድሌት መጻምድኻ ምምላእ፣ ኣብ ልዕሊ መጻምድኻ ዘለካ ሓልዮትን ምርዳእን የርኢ። መጻምድኻ ክሓተካ ኣይትጸበ፣ ድሌታቱ ክትግምቶ ፈትን። የሐጉሶ እዩ ዝበልካዮ ነገር ቅድሚ ምሕታት ክትገብሮ ፈትን። ራብዓይ፣ ዕዉታት መጻምዲ ባህሪ መጻምዶም መዓስ ይቕይሩን ኣይቅይሩን ይፈልጡ እዮም። ኣብ ፍቕራዊ ዝምድና ዝርከቡ መጻምዲ ተዓጻጸፍትን ተቐበልትን እዮም። ንዕጋበት መጻምዶም ኩሉ ክቕይሩ ድልዋት እዮም። ተዓጻጻፊ ብምዃን ጥራይ ኢኻ ነቲ ኣብ ዝምድና ዘጋጥም ብድሆን ለውጥን ክትገጥሞ እትኽእል። እዚ ግን መጻምድኻ ንምሕጓስ ኢልካ ዘይክውንነታዊ ድልየታት መጻምድኻ ምምላእን ንሓቀኛ መንነትካ ኣብ ሓደጋ ምእታውን ማለት ኣይኮነን። ሓምሻይ፣ ዕዉታት መጻምዲ ነብሶም የኽብሩ። ሓደ ምሁር ስነ ኣእምሮ ኣብ መንጎ ጥዑይን ዘይጥዑይን ፍቕሪ ክፈላሊ እንከሎ፣ ኣብ ዘይጥዑይ ፍቕሪ ነቲ ኣብ ነብስኻ ዘሎ ጎደሎ ካልእ ሰብ ክምልኣልካ ትደሊ። ኣብ ጥዑይ ፍቕሪ ግና ነቲ ኣብ ነብስኻ ዘሎ ዕጋበት ዘዕብየልካ ሰብ ትደሊ። መብዛሕትኡ ፍቕሪ ሕውስዋስ ናይ ክልቲኡ እዩ። ኮይኑ ግን ምስ ግዜ እናነጸረ ይኸይድ። ናይ ነብስኻ ክብሪ ካብ ካልእ ሰብ ትደልዮ እንተለኻ ኣይክትረኽቦን ኢኻ። ሻድሻይ፣ ዕዉታት መጻምዲ ኣብ ልዕሊ ንሓድሕዶም ዘለዎም ስእሊ ዘይኮነ ንሓድሕዶም ይፋቐሩ እዮም። ካብ ንሓደ ሰብ ብሰብነቱ ከተፍቅሮ፣ ንሓደ ስእላዊ ሰብ ከተፍቅሮ ይቐልል። ምኽንያቱ እቲ ስእላዊ ሰብ ወላ ሓንቲ ጎደሎ የብሉን። ዘይምኽንያታዊ ጠለባት ኣየቕርብን። ባህ ዘይብለካ መልሲ ኣይምልስን እዩ። ኩሉ እቲ ኣብ ፍቕሪ እንደልዮ ነገራት ኣለዎ። ጸገም ግን እዚ ሰብ እዚ ኣብ ሓንጎልና ጥራይ እዩ ዘሎ። እዚ ስእላዊ ሰብ ንገለ ግዜያት ከተፍቅሮ ትኽእል ኢኻ። ነቲ ክትርእዮ ትደሊ ጥራይ ምርኣይ፣ ንኣፍቃሪኻ ሸለል ብምባል ወይ ምኽንያታት ብምፍጣር ትሓልፎ። ግን ቀልጢፉ ድዩ ደንጉዩ እቲ ሓቂ ክገሃድ እዩ። እቲ ሓቀኛ ባህሪ ክትሪኦ ምስ ጀመርካ ግን መጻምድኻ ከምቲ ንስኻ ዝሰኣልካዮ ዘይኮነ ስለ ዝጸንሓካ ሃንደበት ይኾነካን የሰንብደካን። ኣብ ዕዉት ዝምድና ግን ሰባት ንመጻምዶም ከም ዝደልይዎም ዘይኮነ ነቲ ዝኾንዎ የፍቅርዎ። ሻውዓይ፣ ዕዉታት መጻምዲ ነቲ ክልውጥዎ ዘይክእሉ ናይ መጻምዶም ባህሪ ይጻወሩ። ንገለ ባህርያት ናይ መጻምድኻ ክትቅይሮ ትኽእል ኢኻ፣ ንገሊኡ ግን ፈጺምካ ክትቅይሮ ኣይትኽእልን ኢኻ። ቀንዲ መፍትሒ ኣብ ዝምድና ክቕየርን ከይቅየርን ዝኽእል ምስትውዓል እዩ። ንኣብነት መጻምድኻ ሓጺር እንተኾይኑ ንስኻ ግን ነዊሕ ትደሊ እንተኔርካ ንቁመት ክትቅይሮ ኣይትኽእልን ኢኻ። ክትቅበሎ ኣለካ ወይ ከኣ እቲ ዝምድና ክቋረጽ ኣለዎ። ሻምናይ፣ ዕዉታት መጻምዲ ኣብ መንጎኦም ግሉጽነት ኣለዎም። ኩላትና ጉድለት ኣለና። መብዛሕትና ግን ጉድለትና ኣብ ምእማን ንፉዓት ኣይኮናን። ሓንሳብ ሓንሳብ ጌጋታትካ ኣብ ክንዲ ምእማን ምሕባእን ምሕሳውን ቀሊል መንገዲ ኮይኑ ይስምዓካ። እቲ ጸገም ግን ምሕሳው፣ ምድምሳስ፣ ምዝንባዕ ንዝምድናና ጎዳኢ እዩ። ሓንሳብ ምስ ተጀመረ እንዳዓበየን እናተዘርግሐን ይኸይድ። ኣብ መወዳእታ ኸኣ ነቲ ዝምድና ዕምቆቱን እምነቱን የጥፍኦ። ታሽዓይ፣ ዕዉታት መጻምዲ ጽቡቕ ግዜ ይፈጥሩ፣ በቲ ግድን ዘጋጥም ሕማቕ ግዜያት ከኣ ይዓብዩ። ንክልቲኦም ባህታን ሓጎስን ኣብ ዝፈጥረሎም ነገራት ይሳተፉ። ኣብ ክንዲ ጽቡቕ ግዜያት ክመጽእ ምጽባይ ይፈጥርዎ። ህይወት ኩሉ ግዜ ምልእቲ ዘይምዃና ይፈልጡ። ንዘጋጥም ሕልኽላኻት መዕበይኦም ይገብርዎ። 10ይ፣ ዕዉታት መጻምዲ እቲ ንዕኦም ከጋጥሞም ዘይደልይዎ ነገር ኣብ ልዕሊ ካልኦት ኣይገብርዎን እዮም። ካብቲ እትረኽቦ ንታሕቲ ንካልኦት ክትህብ ክትደሊ ቀሊል እዩ። ዝምድናና ዕዉት ክኸውን ንደልዮ እንተኾይኑ ግን ነገራት ብዓይኒ መጻምድና ክንርእዮ ክንፍትን ኣለና። ንመጻምድና ልክዕ ከምቲ ንዓና ክግበረልና እንጽበዮ ኣተሓሕዛ ከምኡ ጌርና ክንሕዞም ኣለና። እዚ ምርድዳእ ንኸነማዕብል ይሕግዘና። ነቐፌታ ትፈትዉ ዶ? ኣነ ብወገነይ ነቐፌታ የዕቢ እዩ ኢለ ስለ ዝኣምን እየ መስለኒ፣ ነቐፌታ ንዝህበኒ ሰብ ኣመና እየ ዘፍቅሮ። ዝኾነ ናይ ዝኾነ ይኹን ብዘየገድስ። ዝስዕብ ትሕዝቶና እምበኣር ክትንቀፍ እንከለኻ ህድእ በል ይብለና ኣሎ። ሃየ ንከታተሎም። ክትንቀፍ እንከለኻ ህድእ በል። ጠንቂ እቲ ኣብ ልዕሌኻ ዘቕንዐ ነቐፌታ ዝኾነ ይኹን ብዘየገድስ ብኸመይ ክትክእሎ ትኽእል? ብቐዳምነት ጸርጸር ከይትብል ተጠንቀቕ። እቲ ፍልጠት ዘለዎስ ቃላቱ ይቑጥብ፣ ህዱእ መንፈስ ዘለዎ ለባም እዩ እኳ ዝበሃል። ክትንቀፍ እንከለኻ ህዱእ መንፈስ ክህልወካ ዝኽእልከ ብኸመይ እዩ? ነዞም ዝስዕቡ ክንፍትኖም ንኽእል ኢና። ቀዳማይ፣ ስማዕ። ቀልጢፍካ መመኽነይታኻ ኣብ ክንዲ እተቕርብ ወይ ንጹህ ምዃንካ ኣብ ክንዲ እትከራኸር፣ ስምዒትካ ተቖጻጺርካ ነቲ ዝብሉኻ ስምዓዮም። ሰባት ክዛረቡኻ ከለዉ ብሕርቃን እንተ ኮሊፍካዮም፣ ዘይትሰምዕ ዘለኻ ኮይኑ ክስምዖም እዩ። እዚ ስለ ዘበሳጭዎም ድማ ዝወሓደ ምኽሪ ዘይኮነስ ዝበዝሐ ምኽሪ ክህቡኻ እዮም። ካልኣይ፣ ኣተኩር። ሓደ ሓደ ግዜ ሰባት ምኽሪ ዝህቡሉ መንገዲ ሕያውነት ዝጎደሎ ከም ዝኾነ ገይሩ ክስምዓካ ይኽእል እዩ። ኣብቲ ዝዛረቡሉ መንገዲ ኣብ ክንዲ እተተኩር፣ ኣብቲ ዝዛረብዎ ሓሳባት ኣተኩር። ንርእስኻ ከምዚ ኢልካ ሕተት፣ ካብዚ ነቐፌታ እዚ ነየናይ ክፋል እየ ሓቂ ምዃኑ ዝኣምነሉ? ሰባት ብዛዕባ እዚ ጉዳይ እዚ ቅድሚ ሕጂ ከማርሩ ሰሚዐዮም ዶ እፈልጥ? ነቲ ድሌቶም እንተማላእኩሎም እንታይ ይጎድለኒ? ኣብቲ እዋን እቲ ዝስምዓካ ስምዒት ብዘየገድስ፣ ሰባት ካብ ፍቕሪ ተላዒሎም መኣረምታ ከም ዝህቡኻ ኣይትረስዕ። ብሓቂ እንተ ዝጸልኡኻ ነይሮም፣ ከቶ ኣይምገሰጹኻን። ሳልሳይ፣ ተኣመን። ንምኽሪ ሰባት እንተ ተኣሚንካሉን ብኣኽብሮት ከኣ ነዚ እንተ ገሊጽካዮን፣ ዘረብኦም ከም ዝሰማዕካ ከተረጋግጸሎም ትኽእል ኢኻ። ንኣብነት፣ ሓደ ሰብ ኩሉ ሳዕ ክፍልኻ ወዘልዘል ኣቢልካ ኢኻ እትሓድጎ፣ እንተ ዘየጽሪኻዮ፣ ነጊረካ ኣለኹ፣ ኣብኣ ክትረኽባ ኢኻ ይብል ይኸውን። ንዓኻ ግን ክፍልኻ ጽፉፍ ከም ዝኾነ ይመስለካ ይኸውን። ከምኡ ኢልካ ምዝራብካ ግን ንወላ ሓደ ኣይጠቅምን እዩ። ነዚ ብዓይኒ እቶም ሰባት ክትሪኦ ፈትን። ንኣብነት፣ ብዘይ ሕጫጨ፣ ሓቅኻ፣ ክፍለይ ወዘልዘል ኢሉ ኣሎ፣ ሕጂ ዶ ከጽርዮ ወይስ ድሕሪ ድራር ክትብል ትኽእል ኢኻ። ነቲ ንሰባት ዘተሓሳስቦም ነገር በዚ ኸምዚ ክትቅበሎ ከለኻ፣ እቲ ውጥረት ክበንን እዩ። ነቲ ሰባት ዝደልይዎ ክሳዕ እተማልእ፣ ዝኾነ ይኹን መመኽነይታኻ ኣይተቕርብ። ሰባት ብሓቂ ትሰምዖም ከም ዝነበርካ ምስ ረኣዩ፣ ንሳቶም እውን ንኽሰምዑኻ ክድረኹ እዮም። ክቡራትን ክቡራንን ሰማዕትና፣ ገለ ካብ ሕርቃን ዝርከብ ረብሓ ሰሚዕኩም ኣይትፈልጡ? ሕርቃን ደኣ እንታይ ዋጋ ከይርከቦ ዶ በልኩም? ብልክዕ፣ እንታይ ክርከቦ ደኣ? እንተኽኢሉ ብቕጽበት፣ ንሱ እንተ ዘይሰሊጥዎ ድማ ብዘገምታ ጥዕናዊ ጉድኣት የስዕብ እምበር። ብምቕጻል እምበኣር ንሓራቓት ዝኸውን ምኽሪና ከነስዕበልኩም። ምኽሪ ንሓራቓት ሰባት። ሓራቓት ሰባት ካብቶም ቀልጢፎም ዘይሓርቁ ሰባት ብድኻም ልቢ ንኽጥቅዑ ብሰለስተ ዕጽፊ ዝዛይድ ኣጋጣሚ ኣለዎም ብምባል ሓደ ኣብ ጋዜጣ ግሎብ ኤንድ ሜይል ዝወጸ ጸብጻብ ይሕብር። ኣብ ሓደ ንድኻም ልቢ ዝምልከት ን6 ዓመት ዝኣክል እተኻየደ ገምጋም ዳርጋ 13,000 ዝኣኽሉ ሰባት ተሳተፉ። እቲ መጽናዕቲ ክጅምር እንከሎ ኩሎም ተሳተፍቲ ሕማም ልቢ ዝበሃል ኣይነበሮምን። ተኸታቲሉ ዝሕተት ሕቶ ንነፍሲ ወከፍ ሰብ ቀረበሉ እሞ፣ ትሑት፣ ማእከላይ ወይ ድማ ልዑል ኣብ ዝብል ደረጃታት ሕርቃን ተመደቡ። ኣብተን 6 ዓመታት 256 ሰባት ድኻም ልቢ ዘለዎም ኮይኖም ተረኽቡ። ካብቶም ማእከላይ ደረጃ ሕርቃን ዝነበሮም እቶም 35 ሚእታዊት ንሕማም ልቢ እተቓልዑ ምንባሮም እቲ መጽናዕቲ ሓቢሩ ኣሎ። እታ ኣብቲ መጽናዕቲ መሪሕ ዝነበረት ዶክተር ጃኒስ ዊልያምስ ካብ ዩኒቨርሲቲ ሰሜን ካሮሊና ከምዚ ዝስዕብ ትብል፣ ሕርቃን ውዒሉ ሓዲሩ ሳዕቤን ድኻም ልቢ ኣለዎ። እዚ ብፍላይ ነቶም ንቡር ጸቕጢ ደም ዘለዎም ኣብ ማእከላይ ዕድመ ዝርከቡ ሰብኡትን ኣንስትን የጥቅዖም እዩ። ሓራቓት ሰባት ንውጥረት ክቆጻጸርዎ ዘኽእሎም ሜላታት ብኣግኦም ክጥቀሙ ከም ዝግባእ ተመራመርቲ ዝምሕጸኑ እምበኣር በዚ ምኽንያት እዚ እዩ። ስለዚ ተጠንቀቑ ሓራቓት። ዘይቀንእ ኣይወለድ፣ ዘይቀንእ ኣይወለድ፣ ዘይቀንእ ኣይወለድ። ኣይወለድ። እንታይ ንምባል ደኣ እዮም ዶ በልኩም? ሳሕቲ ኣብ ጥቕሚ ትውዕል እያ። ግና ድሩት ጥቕሚ ድዩ ዘለዋ ወይስ ኣብ ኩሉ መሰል ኣለዋ ብሩህ ኣይኮነን። ኣበሃህላና እቲ ኣይወለድ ዝብል ፍርዲ ዝወሃቦ ዘሎ ኣበየናይ እንተዘይቀንዐ እዩ። ክሳዕ መዓስ ኢና እሞኸ ክንቀንእ ጥራይ ክንነብር? ድሌትና ፈሊጥና ደድሕሪኡ ክንከይድ ደኣ እምበር፣ ምሉእ ዕድሜና ድሌትና እንታይ ምዃኑ ኣብ ምንዳይ ጥራይ እንተ ደኣ ኣሕሊፍናዮ፣ ኣብዛ ምድሪ ከይነበርና ሓሊፍና ኣለና ማለት እኮ እዩ። ኣነ ዘጉህየኒ ናተይ ዝወሰደ ውላድ ዘይምህላው እዩ። ዘረባ ኣቦይ ርእሶም እዩ። እንታይ ዝውሰድ ነገር ስለ ዘለዎም እዮም ከምኡ ኢሎም? እዝጊ ዋናኦም። እቶም ንሕና ንፈልጦም ኣቦይ ርእሶም ዘኹርዕ ታሪኽ ኢና ዘይሰማዕናሎም እምበር፣ ሕማቕ ታሪኾምሲ ንዕኦም ኮይኑ ንኻልእ እኳ መለቅሑ። ንሓደ ቆልዓ ኣብ ስርሖም ንእሽቶ ስለ ዝሓገዞም፣ "ኮርዒዳ ዝወደይ፣ ቆልዓ ከለኹ ከማኻ እየ ነይረ" ኢሎሞም። ውዮ ቆልዓ ጠሚትዎም። ንሶም ቆልዑ ከለዉ ከምኡ እንተ ነይሮም፣ ምስ ዓበየ ኸኣ ከምኦም ከይከውን ዝፈርሐ ይመስል። "ምስ ዓበኻ እንታይ ክትከውን ኢኻ ትደሊ?" ሓቲቶሞ ኣቦይ ርእሶም። "ከማኹም ክኸውን እየ ዝደሊ" ከም ዘይብሎም ርግጸኛ እዮም። ምኽንያቱ ንሶም ወላ ሓንቲ ኣይኮኑን፣ ወላ ሓንቲ እውን የብሎምን። "እዞም ፓይሎት ማራ እዮም ዘቕንኡኒ" መለሰ እቲ ቆልዓ። "ዘይቐንእ ኣይወለድ ዝወደይ ኢለ እኮ እየ። ኣነ ክንዳኻ እንከለኹ እንታይ ክኸውን እሞ ዘይሓሰብኩ። ኩሉ እየ ፈቲነዮ ወይለ ኣቦኻ። ሕጂ እውን ኣሪገ እምበር።" "ሕጂ እንታይ ድዩ ስራሕኩም?" ሓተቶ ወዮ ቆልዓ። ባህ ዘይትብሎም ሕቶ እያ። "ርኢኻ ዝወደይ፣ ክንዳኻ እንከለኹ ኣቦይ እንታይ ይብለኒ ነይሩ መስለካ?" ንሕቶኡ ከጠፋፍኡ ዕላል ቀጸሉ። ኣብ መንጎ ነቲ ቆልዓ ኣዕሩኽቱ ስለ ዝጸውዕዎ፣ "ኣቦይ፣ እንታይ ዲኹም ትሰርሑ?" ናብ ኣዕሩኽቱ እናተበገሰ ሓተቶም። "እንታይ ገዲሱካ?" ተገሪጮም መሊሶምሉ። ብተደጋጋሚ ዘይቀንእ ኣይወለድ ክበሃል ስለ ዝሰማዕኩሲ፣ ከም ምቕናእ ገይሩ ባህ ዝብለኒ ነገር የልቦን። ቅዱስ ቅንኢ። ግን ከኣ ኣመና በዚሑ፣ ኣዝዩ እውን ነዊሑ። ምሉእ ዕድመኻ ዶ ክትቀንእ ጥራይ ትነብር ኢኻ? ታሪኽ ሊቃውንቲ እናኸንብብ እቐንእ። ከምኦም ክኸውን ድማ እምነ። ጽቡቕ ቤት እንተረኣኹ፣ መኣስ ኮን ከምኡ እሰርሕ እብል። ጽብቕቲ መኪና ርእየ እውን ከምኣ ወኒነ ሽኹርተት ክብል ኣብ ኣእምሮይ ይስእሎም። እዚ ኩሉ ድሌታተይ ንሰባት እካፍሎ እሞ፣ ዘይቀንእ ኣይወለድ፣ ምስ ቀናእካ እዩ ጻዕሪ ዝጅመር ይብሉኒ። ንነብሰይ ግና ክትቀንእ እምበር ተበግሶ ወሲዳ ክትቅጽልሲ ርእየያ ኣይፈልጥን። እቲ ሽግር ኣባይ ጥራይ ከይከውን ስለ ዝስከፍ፣ የማነ ጸጋመይ ቁሊሕ እብል እሞ፣ ዝበዝሕ ከማይ ይቐንእ፣ ኪኖ ቅንኢ ግና ዘይከይድ። ኣብዚ ቀረባ ግዜ ግና ሓደ ለባም መንእሰይ ሓንቲ ሓጻር መረዳእታ ሂቡኒ። መብዛሕትና ንቐንእ ይመስለና እምበር ከምኡ ኣይኮናን። ሓደ ብሉጽ ወይ ዓቢ ነገር ንርኢ እሞ ብቕጽበት ቅዱስ ቅንኢ ይወረና። ብድሕሪኡ ግና ንእለቱ እቲ ቅንኢ ካብ ኣእምሮና ይስወር። ካልእ ሓድሽ ቅንኢ ድማ ንፈጥር። ንዕኡ ገዲፍና ኸኣ ናብ ካልእ ወይ ከኣ ናብቲ ቅድም ዝቐናእናዮ ነብል። በዚ ድማ ምሉእ ዕድሜና እናቐናእና ግን ከኣ ቅንእና ከየተግበርና ነሕልፎ። ንሕና ቅንእና ከየተግበርና ምስ ዓበና ድማ ንደቅና እንቋዕ ቀናእኩም፣ ዘይቀንእ ኣይወለድ ኢልና ንምጉሶም። ንሳቶም ከኣ ከማና እናቐንኡ ይነብሩ። ባህ ከም ዝበለና ንኽንከውን ክንምነ መሰልና እዩ። ግን ከኣ ክንምነ ጥራይ ኣይኮናን ተፈጢርና። ኪንዮ ትምኒትን ቅንእን ኬድና ጭቡጥ ድሌት ከነጥሪ የድሊ። ግብሪ እሞ ይጽናሓልና፣ ቅንእን ድሌትን እውን ሓደ ኣይኮኑን። ርሳስን ሕብርን ሒዙ ዘይፈልጥ ሰብ ናብ ሰፈር ቅብኣታት ወሲድካ ግሩም ዝኾነ ቅብኣታት እንተ ደኣ ኣርኢኻዮ፣ ቀብኣይ ናይ ምዃን ቅንኢ ክሓድሮ ይኽእል እዩ። ካብኡ ውጺእካ ናብ ምርኢት መጽሓፍቲ እንተ ወሲድካዮ እውን ብዙሓት ደረስቲ ምስ መጽሓፍቶም ምስ ረኣየ ከምኦም እንተ ዝኸውን ኢሉ ክቐንእ ይኽእል እዩ። ብሓጺሩ ንዝኾነ ዕዉት ስራሕ ርእዩ ክቐንእ ባህርያዊ እዩ። ስለ ዝቐንአ ጥራይ ግን ድሌት ኣለዎ ማለት ኣይኮነን። ምኽንያቱ ድሌት ኪኖ ቅንኢ ዝሰግር ዘቃጽል ስምዒት እዩ። ካብ ባዶ መኣስ ኮይኑ ደኣ ድሌት እንተሎ መንገዲ ኣሎ ዝተባህለ። መብዛሕትና ገለ ነገር ስለ ዝተመነና ድሌት ዘለና ይመስለና እምበር ድሌት የብልናን። ገዛ ክትውንን ድሌት ኣለካ ንበል። ነዚ ድሌት እዚ ብምንታይ ኢኻ ክውን ክትገብሮ ትሓስብ ዘለኻ? ንግሆ ንግሆ ሎተሪ ስለ ዝሓኸካ፣ ሓደ መዓልቲ ዕጫ ክበጽሓኒ እሞ ገዛ ክገዝእ እየ ትብል እንተ ደኣ ኣለኻ፣ እግዚሄር ገርሂ ልብኻ ይርኣየልካ። እንታይ ደኣ እሞ ክንብል? መኪና ትበሃል ተንቀሳቓሲት ማሽን ከም ዘላ ርእዩ ዘይፈልጥ ሰብ፣ ኣውቲስታ ወይ መካኒክ ንምዃን ክምነ ወይ ድሌት ከሕድር ይኽእል ዶ? ዲጋ ዓዱ እምበር ባሕሪ ዝበሃል ነገር ከም ዘሎ ሰሚዑ ዘይፈልጥከ፣ መርከበኛ ክኸውን እየ ዝደሊ ክብል ይኽእል ድዩ? ብሓጺሩ፣ ምርኣይ፣ ምስማዕ፣ ምድህሳስ፣ ኮታ ኩሎም ህዋሳትና ድሌታትና ኣብ ምምእዛን ወሳኒ ተራ እዩ ዘለዎም። ስለዚ፣ እቲ ብመንገዲ እዞም ህዋሳትና ኣብ ነብስና ዝፍጠር ድሌት ከነስተውዕለሉ ይግባእ። ድሌቱ ንምርካብ ዘይጽዕር ወይ ከኣ ድሌቱ ንምርካብ ዕድል ዘይረኸበ እንተዘይኮይኑ፣ ድሌት ዝበሃል ዘይብሉ ሰብ ክህሉ ኣይክእልን እዩ። እንተኾነ፣ ድሌት ሓንሳእ ኣብ ኣእምሮኻ ምስ ተሰኹዐ ዘይቅየር ነገር ድዩ? ምሳኻ ዝውለድ ድሌትከ ኣሎ ዶ? ዝብሉን ካልኦትን ኣካታዕቲ ስነ ኣእምሮኣውን ፍልስፍናውን ዛዕባታት ኣለዉ። ንግዚኡ ነዞም ዛዕባታት ንጎኒ ገዲፍና፣ ድሌታትካ ብኸመይ ክትኩስኩስ ትኽእል ኣብ ዝብል ነጥቢ ንእሽተይ ነዕልል። ከምቲ ኣቐዲምና ዝጠቐስናዮ፣ እቲ እንሪኦ፣ እንሰምዖ፣ እንድህስሶ፣ እንሽትቶን እንጥዕሞን ነገራት ኩሉ፣ ድሌታትና ኣብ ምኹስካስ ኮነ ድሌታት ኣብ ምፍጣር ወሳኒ ተራ ኣለዎም። ብንእሽቶኻ እቲ ዝዓበየን ዝለምለመን ግራት ናይ ኣቦይ ተኽለ፣ እቶም ካብ ዓድኹም ብጥሪት ዝሃብተሙ ድማ ኣቦይ ዑመር እንተኾይኖም፣ ናይ ወትሩ ድሌትካ ከምኦም ምዃን ክኸውን ይኽእል እዩ። ጉብዝ ምስ በልካ ግና፣ ወዲ ሰብ ዝያዳ እንተጽዒሩ፣ ልዕሊ ኣቦይ ተኽለን ኣቦይ ዑመርን ክኸውን ከም ዝኽእል ትፈልጥ እሞ፣ ድሌታትካ ይዓቢ ወይ እውን ይቕየር። ዝያዳ እናዓበኻ ምስ ከድካ ኸኣ፣ ካልእ ዝዓበየ ነገር ትርኢ እሞ፣ ነቦይ ተኽለን ነቦይ ዑመርን እውን ትርስዖም። ፍጥረት ወዲ ሰብ ከምኡ ምስ ኮነ እዩ ዝኸውን ከኣ፣ ድሌታት ወዲ ሰብ ደረት የብሉን ዝተባህለ። ሓቂ እዩ፣ ወዲ ሰብ ድሌቱ ደረት እንቋዕ ኣይሃለዎ። ደረት ዘይብሉ ስለ ዝኾነ ኸኣ እዩ ነዛ ዓለም ዘሐንብባ ዘሎ። ግና ኸኣ ሓደ ሰብ ኩሉ ነገር ክገብር ኣይክእልን እዩ። ኩሉ ነገር እውን ክኸውን ኣይክእልን እዩ። ስለዝስ፣ ወላ እኳ ኣብ ሓንቲ ነገር ጥራይ ከተኩር ኣለዎ እንተዘይበልና፣ ቅድም ኣብ ውሱን ነገር ጸኒሑ ኸኣ ኣብቲ ንሱ ኣዝዩ ዘድምዓሉን ዝያዳ ባህታ ዝፈጥረሉን ነገር እንተተኮረ ንዕኡ እዩ ዝሕሾ። ብብሂል ለባማት መደብና እንተዛዘምና ይጠቕመና እምበር ክንደየናይ ከይጎድኣና። ክመሃር ኢለ ክነብር እየ፣ ክነብር ኢለ ግን ኣይመሃርን። ፍራንሲስ ፒኮን። ገለ ለባማት ዝጠቕመካ ኣንብብ ይብሉ እዮም፣ ኣነ ግን በቲ ተንብቦ ተጠቐም እየ ዝብለካ። ዓባስ ኣልዓቓድ። ንካልኦት ክሃስዩ ክብሉ ኣንጻር ረብሓታቶም ዝጓዓዙ ሰባት እዮም ዘደንጽዉኒ። ዴቪድ ሂዮም። ፍሽኽታ እቲ ንኹላትና ደቂ ኣዳም ዝጠምር እንኮ ቋንቋ እዩ። ቮልቴር። ገንዘብ እንተሂብካኒ ሓገዝ እዩ፣ ፍልጠትን ምትብባዕን እንተሂብካኒ ሓገዝ እዩ፣ እናሰራሕኩ ትም ኢልካ እንተርኢኻኒ እውን ሓገዝ እዩ። ጥራይ እናሰራሕኩ ኣይትዓንቅጸኒ። ዘይተፈልጠ ፍላስፋ። እሞ ዝኸበርኩም ዝኸበርኩምን ዝኸበርክንን ተኸታተልቲ መደብ ንልቦና፣ ናይ ሎሚ ትሕዝቶ መደብና ኣብዚ ክንዛዝም ኢና። ንስለ ምክትታልኩም ዘመስግን ሹሻን ምስግና እየ። ኣብ ቀጻሊ ብኻልእ ኣርእስቲ ክሳብ ንራኸብ ኣብ ዘለናዮ ሰላምን ጥዕናን ንኹልና።